ኩልኹም ኣብ ወጻኢ ድዩ ኣብ ውሽጢ ዘለኹም ብምሉእኩም ሰላም፣ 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 ሰላም ንብል። ሎሚ ዕላልና ብዛዕባ መውስቦ እዩ። መውስቦ ኣብ ሃገርና በብእዋኑ፣ በብመድረኹ ክሳብ እዚ ሕጂ ዘለዎ ደረጃ ኣገባባት ድዩ ባህልታት ድዩ እንዳተቐያየረ በጺሑ ኣሎ። ቀደም ኣብ ዓድና ማለት ቅድሚ ገለ ዓመታት ማለት እዩ፣ መውስቦ ክበሃል ከሎ ከቢድ ነገር እዩ። ንጓል ኣኮታታን ሓወቦታታን ይመጹ፣ ንወዲ ኣኮታቱን ሓወቦታቱን ገለ መጹ፣ ተዘራሪቦም ገለ ዝውድእዎ ዓብዪ ፍጻሜ እዩ ነይሩ። ሽዑ ግዜ እንታይ ይሕተት ነይሩ? ዓጽሙ ጽሩይ ድዩ? ዓጽማ ጽሩይ ድዩ ይሕተት ነይሩ። ሎሚ ዓጽሚ ገለ ናይ ዓጽሚ ዘጠራጥር ነገር የለን፣ ኩሉ ሓደ ኮይኑ። ሎሚ እንታይ ይሕተት? ደሙ ጽሩይ ድዩ? ደማ ጽሩይ ድዩ? እንታይ ኤድስ ከይህልዎም መርመራ ክገብሩ ኣለዎም ማለት እዩ። ድሕሪ ገለ ዓመታት ከኣ ይምክን ብጽፍሪ ዝመሓላለፍ ሕማም እንድሕር መጺኡ፣ ዋ፣ ናይ ጽፍሪ መርመራ ንገብረሉ ዘበን ከኣ መጽእ ኸውን። ኣቲ እንድዒ ናይ ጽፍሪ መርመራ ክገብሩ ከይዶም ኣለዉ ድብላሉ ግዜ ኣዴታት እውን ይህሉ ኸውን፣ ኣይፍለጥን። እዛ ሕጂ ዘዕልለኩም ሓደ ወዲ ክምርዖ ደልዩ ሕተቱለይ ኢልዎም ንስድርኡ። ስለዚ እንዳ ወዲ ሽማግለታቶም ሒዞም እንዳ ጓል ክኸዱ ኣለዎም። ጓል ኣኮታታን ሓወቦታታን ተቐሪቦም ኣለዉ። ወዲ ከኣ ኣኮታቱን ሓወቦታቱን ሒዙ ክመጽእ ማለት እዩ። ኣብታ እንዳ ጓል ግን እቲ ሰብኣይ ሓዉ ኣለዎ፣ ትቡኣ ማለት እዩ። እቲ ሓዉ ዝኾነ ነገር ዝረኣያ፣ ዝኾነ ዘላትካ ኣበር ምዝራብ ጥራይ እዩ፣ ቶግ ምባል። ከምኡ ስለ ዝኾነ እቲ ሓዉ ዋላ እኳ ምዕባዩ እንተኾነ ንዕኡ ኣያ ጉዳይ ከይትጽይቐለይ ኣብዛ ጉዳይ እዚኣ ኣይትጽንበርን ኢኻ ብሎ። ኖ፣ ኖ፣ ክጽንበር እየ፣ እንታይ ኮንካ እታ ገለ ብሎ። ኖ፣ ክትጽይቐለይ ኢኻ። ኖ፣ ኖ፣ ዋይ፣ ኣፈይ ኣፍላም ገለ ብሎ፣ ኣይዛረብን እየ ብሎ። ግን ስለ ተጠራጠረ እቲ ሓዉ ኣብቲ ጥቕኡ እዩ ኮፍ ኢሉ። ምናልባት ገለ ከይብል። መርዓዊ ሒዞሞ እቶም እንዳ ወዲ ምስ መጹ ተራእዮ እቲ ዓቢ ሓዉ ቀጢን ባድልኡ ገፊሕዎ ፈይ፣ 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 ፈይ ይብል። እ? ከመይ፣ ከመይ ደኣሉ? ጽቕጥ ኣቢልዎ እቲ ሓዉ። ዋእ፣ ከመይ፣ ከመይ ደኣሉ? ጽቡቕ እምበሪ፣ ኮፍ በሉ፣ በሉ ኢሉ ቀይርዋ። ጸኒሑ፣ ጸኒሑ እቲ መርዓዊ ስዕ ኢሉ። ዋእ፣ ኢሉ ጽቕጥ ኣቢልዎ። እንደገና ሰዓል፣ እንደገና ህንጥሾ ምስ በዝሐ፣ እዛ ሰዓልሲ ተመርሚርካያ ዲኻ? ንቕድም ካብ መርዓ ደኣ ሰዓል ደይትምርመር ክብሎ እንዲ ደልዩ፣ ሓዉ ጽቕጥ ኣቢልዎ። እዛ ሰዓልሲ ማይ ስተየላ ኢልዎ። ጸኒሑ ኸኣ ህንጥሸው ኢሉ። ዋ፣ ጥዕና ኣለዎ ድዩ? እታ ከመይ ኢኹም ቅድም ደይተመርምርዎ ክብል እንዲ ደልዩ፣ ጥዕና ምስ በለ ጽቕጥ ኣቢልዎ። እወ፣ ጥዕናሲ፣ ዋ፣ ቁሩብ ህንጥሸው ገለ ክትብል ከለኻሲ፣ ጥዕና፣ ኣይ፣ እዚ ገለ ኢሉ ሱቕ ኢሉ። ድሕሪ ክንደይ ተሰማሚዖም ወዲኦም። ምስ ወድኡ፣ ድሕሪ 6 ወርሒ ንጥሪ። ኣነ እኳ ኢሉ እቲ ዓቢ፣ እቲ ሰብኣይ፣ ኣነ እኳ 6 ወርሒስ ነዊሑ ባህላይ እየ። ዋ፣ ፈይፈይ ዝብል መርዓዊ ምስ ሰዓሉ ሒዝኩም ደኣ ስጋዕ ሽዑ ጸንሕ ዶ ኢልኩሞ ኢሉ። ብጣዕሚ ሰንቢዶም። እቲ ሓዉ ሰብ ምስ ከዱ ሓሪቑ። ምልእቲ መዓልቲ ከምዚኣ ክጥውቆ፣ ክጥውቆ፣ ክጥውቆ ሳርቶ ተቐይረ እየ ውዒለ። ኣብዛ መወዳእታ ከምዚኣ ገይሩኒ። ብሓባር ዝእቶ ናይ ህይወት መድሕን ንሕማማት ወቕዒ ልቢ፣ ዑረት፣ መንሽሮ፣ ጸገማት ኩሊትን መልመስትን ምስ ዘጋጥም ንዘድሊ ሕክምናዊ ወጻኢታት ምሉእ ብምሉእ ይኸፍል። ኣብዛ ሸበድበድን ዓወትን ውድቀትን ዝመልኣ ዓለም፣ ኣነን ንስኻን እውን ንጎይ ኣለና። እስከ ንጉያና ሓንሳብ ደው ኢልና ነስተንትኖ። ዓለም ብወዝብታት ዝተመልአት እያ። ነቲ ንኸዶ ነዊሕ ጉዕዞ፣ እንኸዶ ነዊሕ ናይ ጽባሕ መንገዲ ዝያዳ ውሑስ ንምግባር፣ ብዘይ ወዓል ሕድር ብጉጅለ ናይ ህይወት መድሕን ብምእታው ነውሕሶ። ናይ ጉጅለ ህይወት መድሕን። ብተወሳኺ እውን በዓል ውዕል ካብ ዓለም ምስ ዝፍለ ንስነ ስርዓት ቀብሪ ንዘድሊ ወጻኢታት ምሉእ ብምሉእ ይኸፍል። ጽቡቅ ጌርካ ትቕምቅመለይ ኢኻ። ሰንጋል ከምዛ ናይ ብኣምኾ ከይትገብረለይ። ዋ። ኣንታ ተጸሊል ዲኻ መስለኒ። ኣነ ወዲ ግራዝማች ኣነ ሰንጋል ከምታ ናይ ብኣምኾ ከይትገብረለይ ይበሃል ድዩ? መቸም ቀምቃምን ቆነንትን ካብ ኢድኩም መልሓስኩም እዩ ዝነውሕ። ሄይ፣ ሄይ፣ ዘረባ ከለካ ኣሎ። ዘርኣይ፣ ኣነ እኮ ይገርመኒ እኮ እዩ። ገሊኹም ሲ ጸጉርኹም ደይኮነ ርእስኹም ክመዓራረየልኩም ኢኹም ትደልዩ። ስማዕ፣ ኣርባዕተ ኣንጎሎ ርእሲ ኣሎ፣ ኮረሻ ዝመስል ርእሲ ኣሎ፣ ከምዚ ናይ ፓፓዮ ንድሕሪት ውጥም ዝበለ ዘለዎ ርእሲ ኣሎ፣ ከምዚ ናትካ ኣብዚ ትጡጥሕ በዚ ከዓ ኣንጎሎ ዘለዎ ከዓ ኣሎ። ዘርኣይ፣ ኣነ እኮ መቐስ ሒዘ ጸጉሪ እየ ዘመዓራሪ እምበር፣ እስካርቤሎ ሒዘ ርእስኹም ኣየመዓራርን እየ። ኣንታ ዘንጋል ዓርከይ፣ እንታይ ኮንካ ኢኻ ሕርቕ ሕርቕ ትብል? ኣነ ጻወተካ እየ ዘለኹ። ቀልጥፈና ንርዳእ። ኣንታ ኣበይ ኢኻ ጠፊእካ ቀኒኻ? ክትፈልጥ ከኣ፣ መቐምቀሚ ዋጋ ወሲኹ ኣሎ። እ? መቐምቀሚ ዋጋ ወሲኹ ኣሎ። ሕጂ ዲኻ ትዛረብ ኣለኻ? ኣንተ ገሊኦም ኮልኮ ዘይትዛረብ። ዋ፣ ነንዝመጸ ዲና ክንልፍልፍ? እሞ ወሲኽካ እንደ ወሲኽካ እዚ ብኸመይ ይፈልጥ ኣነ? ኦ፣ ዘርኣይ፣ ወይ። ከምዚ ጌርካ፣ ከምዚ ጌርካ ትፈልጥ። መቸም መዘኒ ኢኻ ዘንጋል ዓርከይ። ንዝኾነ ጽቡቕ ኣይገበርካን። ኣንታ ኣበይ ኢኻ ጠፊእካ ቀኒኻ? ስም ዶ ግደፎ። ኣንታ እንታይ እንድሕዝኒ? እንታይ ጉዳይ እታ? ደሓን እዩ። ወረ ብዛዕባኡ ክመኻኸር ምሳኻ ናባኻ መጺአ ሕጂ። ዋዕ፣ ግርም ገበርካ። ኩታ እንተ ደሊኻ ናብ ኣላሞ፣ ምኽሪ እንተ ደሊኻ ናብ ቀምቃሞ ይብል መሰላይ ኢሎምኻ። እንታይ ናትካ ነገር? ናትካ ነገር መቸም ኣባይ ፍቓዱ ባዕሎም ይነኣዱ እንድዩ። እታ ንጽህቲ ሰይቲ በርሀ ሓወይ እንድያ። ኣታ ክሓተካ እባ እንዳበልኩ ብዛዕባኣ። ሕሽዋ ዶ ኸ? ምስክነይቲ። ኣብኣ ኣላ፣ ተጨቢጣ ኣብታ ዓራት። ነዛ ሽንታ ክትደፍእ እኳ ንጋዳ። ዋይ ሓብተይ። ማዕረ ክንዱ በጺሓ። ይገርመካ እዩ፣ ተዳኺማ። ናይ እግዚኣብሄር ነገር ኣይፍለጥን እዩ እሞ ነቲ ክፍሎም ወዳ። ንሱ እንታይ ኮይኑ? ንሱ እንታይ ክኸውን ኢሉ? ጽቡቕ ኣሎ ሕማቕ ኣሎ ግን ኣብ ኣቦኡ ክትርኢ ደልያ። ተዓቢሱ ንእሽቶ? እታ ተዋንካ። ክፍሎም እናበልኩኻሲ እቲ ዓቢ ንእሽተይ ትብለኒ? እቲ ዓቢ እምበር። ካልኣት ሽሞም ኣበይ እሞ ሒዝና ኢልካ እናኻ ክፍሎም፣ ክብሮም፣ ኣጽረሮም፣ ኣትረሮም ሲ። ከምዚ ዓይነት ውላድ እየ ዝብለካ፣ ይሃበናን ይሃብካን። ከመይ ዝበለ ሊቅ መስለካ? እንታይ ትብል? ፈረንካ ከመይ እዩ? ኣታዊኡ ጥቅም ድዩ? ብኽሻ። ብኽሻ? ወ። ኦ፣ ብኽሻ። እንታይ ትብል? እሞ ኸ? እዋ። ካባኻ ሓሊፉሲ መን ኣቦን ሓወቦን ክኾኑ ጓል ሰብ ዘይተማጽእሉ ኢላ በዛ ጎረሮ ሒዛትኒ እብለካ። እንታይ ትብል? እሞ ኸ? እዋ። ዓድን ከተማን ከነጣይቕ ቀኒና። እሞ ሰሊጥኩም ዶ? ኣዎ። ባዕለይ በቃ ሓፍቲ ኣማጺና ኣለኹ። ኣንታ? ንስኻ ከለኻ ስሒተካ? ኮንካ? ዋ። ካብዞም ኩለን ደምጻቱ እየ ዝብለካ ዘለኹ፣ ኣብዛ ዓይኑ ጠላሕ ትብሎ ሰብ ስኢኑ። እሞ ኸ? እዋ። ኣብ መወዳእቱ ደኣ ኣታ ንዓባ ስደደልና እዚ። ኣብ መወዳእቱ ደኣ ባዕለይ ከማጽኣሉ ዕድል ዘይትህብኒ ኢለያ። ኢልካያ። ኢለያ፣ ኢለያ። ሃየ። ከመይ ዝበለት ጽብቕቲ ቁልዓ ጓል ዓርከይ ኣላ ኢለያ። መን ዓርክኻ ኣላ? ዋ፣ ሰንጋል። ካብኣ ዝቕርብ መን ዓርኪ ኣለኒ? ህፃን ኢልካ ኢኻ መስለኒ። ኮቺ፣ ነብስኻ ኣባውፂካ። ዘርኣይ ዓርከይ ስድዓ እሞ ዓቢ ጉዳይ እንድዩ። ዓቢ ትብሎኻ። ሕጂ ምስ ስኞራ ኸይድካ ተረዳዳ። ሱቢቶ! እ? ሱቢቶ! መቸም ዋጋኻ ወሲኽካ እንዲኻ። ኣይትኸፍልንኻ? ኖ፣ በፍጹም! ኣይትኸፍልንኻ እንገራ? ናብ ሕምነት ገጽና እንድና ሕጂ ደኣ እታ ዘርኣይ። ኢልካ? እንታይ ደኣ? እስከ ግራሴ፣ እ? እሞ፣ ሬሞ፣ ሬሞ። ቀልጢፍካ ቴሌፎን ደዊልካ ንገረኒ፣ ከይትደውል። ዘርኣይ ዓርከይ፣ ከም ውዱእ ውሰዶ። በቃ። ውዱእ። ቻው፣ ሰላም መዓልቲ። ኣነ ወዲ ግራዝማች፣ ኣነ ትፈልጠኒ እንዲኻ። ፈልጠካ፣ ፈልጠካ። ውዱእ ውሰዶ። ባይ። ሃሎ፣ ኣማን፣ ኣበይ ኣለኻ? ኤርፖርት። ቀልጥፍ፣ ቀልጥፍ ንገዛ ሕለፍ። ዓብዪ ጉዳይ ኣለና እወ። ኣዴኻን ኣሕዋትካን እውን። ግደፎ፣ ግደፎ። ቀልጢፍካ ጥራይ ገዛ ሕለፍ። መጻእኩ። ሕጂ፣ ሕጂ። እዚኣ ሶፊያ እያ። ብትምህርቲ ዝጀመረቶ ጉዕዞ ህይወት ብፍልጠትን ዓወትን ዛዚማ ብንግድን ምሕደራን ተመሪቓ። ሶፊያ ነቲ በይና ዝተጓዓዘቶ መንገዲ ካልኣይ ሓዊሳትሉ፣ ሓዳር ገይራ ቤተሰብ መስሪታ። ሶፊያ በቲ ዝኸደቶ ነዊሕ ጉዕዞን ዝመስረተቶ ሕጉስ ስድራ ቤትን ኣዝያ፣ ኣዝያ ሕጉስቲ እያ። ቀደም ትበይና ኸላ ዘየተሓሳስባ ዝነበረ ሎሚ ግን ትሻቐል። ጽባሕ እንታይ ምዃኑ ዝፈልጥ የለን። ነቲ ዕዉት ጉዕዞ ህይወትን ህይወት ስድራ ቤታን መጻኢ ውሑስ ክትገብሮ ደልያ ብጉጅለ ናይ ህይወት ኢንሹራንስ ኣትያ ኣውሒሳቶ። ናይ ህይወት መድሕን ብጉጅለ። ኣቤት፣ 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 ኣቤት። ከምዚ የለን። ኣብታ ሓጎሰይ፣ ኣብ እንሻሸይ ክዕመሞ። ኣብታ ሓጎሰይ፣ ኣብ እንሻሸይ ክዕመሞ። ኣብታ ሓጎሰይ፣ ኣብ እንሻሸይ ክዕመሞ። ዘይከምዚኣ እየ ደልየ፣ ከምዚኣ እየ፣ ዘይከምዚኣ እየ ደልየ፣ ከምዚኣ እየ፣ ዘይከምዚኣ እየ ደልየ፣ ከምዚኣ እየ፣ ዘይከምዚኣ እየ ደልየ፣ ከምዚኣ እየ። ብተራይ ተራይ ልብና ብዝባንካ ሰቒልካሲ ላግጺ ተራኢካ? ምክትል ላግጺ ይኮነን እንደ ብዳ ሳዕስዒ። ዘርኣይ ዓርከይ ኣብዛ ዓዲ ፍልጠት ክሳብ ዓንቀሩ ዝዓጠቐ መሊኡ ዝፈስስ ሃብቲ ዘለዎ ወዲ ሓው ኣሎ። ኣብ ሎራ ክምርዕዎ ደልዩ ኣሎ። እሞ ኸ? ከመይ ከመይ እዩ እዚ ጉዳይካ ወደይ? ኣይትታወኽ እሞ። ዘርኣይ ዓርከይ ንወዲ ሓዉ ከመርዕዎ እዩ። እሞ ንስኻ ብትራንስፈር ትስዕስዐሉ ኣለኻ? ኣማን፣ እንታይ ብትራንስፈር ደኣ? ቸክ ናባና ገጻ ትመጽእ ኣላ ኣማን ወደይ። ቸክ? እንታይ ቸክ? ዘርኣይ ዓርከይ እዚ ንነዊሕ ዓመታት ዝጸንሐ ዕርክነትና ብመውስቦ ክህጥሮ ስለ ዝደለየ ጓልኩም ሃቡና ኢልና። ዋይ ጥዑም ዘረባ! እዚ ናብ ምንታይ ዘህብኻ ኣሎ? ናይ ሰሙን ሙሉእ ናይ ነዳድን ስቤዛናን ንሽፍነሉ ስራሕ እኮ ኢኻ ኣኳሪፍካኒ። ሄይ፣ ከመይ ዘይህወኽ? ኩሉ መርከብና ኣሎ ተሃባ። ቧ፣ ዝመጸ ከይመጸ ብርኩታ ካልጸ ዝበሃል ከ ኣሎ። ባባ፣ ንመን ደኣ ንጨርሞ? እሱ ደኣ ፍሉጥ እንድዩ። ንሕምቶ ዶ ሕቶ? ኮይኑ እምበር። እንታይ ከባባ? ዘርኣይ ዓርከይ ንወዲ ሓወቦይ ሂቡ ከሎ። ትላገጽ ዘለኻ? ሕሩም ስለ ኣዝማች። እዚማ ኣይከውንን። ምዃን ሕጂ ክንጅምሮ ባባ። ቴንዳ ናይ ምንታይ ሕሸና? ናይ ማሕበር ወላ ናይዚ ገዛውቲ? ምዃን ናይ መደበር ዓሽ። እሱ ቀዳ ትባል የብሉ ብላዕሊ። እሞ ከተዋርድ፣ ከተቃጥል። ናይ ማሕበር ገዲፍካሲ ናይ ክራይ? ኣታ የማን እንታይ ካልእ ይከውን ዘር? ባባ ፈላጢኻ ብዙሕ ስለ ዝኾነ ክንደይ ማይ ቤት ኢኻ ትገብሮ? 20፣ 25፣ 30። ዋ! ብሩኽ ወደይ! 80፣ 90፣ 100 ማይ ቤት ገለ ክኸውን ኣለዎ። እሞ ኣስመራ ምሉእ ብቴንዳ ምሽፋን ይቐልል ባባ። ወ፣ ገፊሕ። ባባ፣ እዚ ብጭራሽ፣ ብጭራሽ ይትረፍ ክትሓስቦ ክትሓልሞ ከማን ኣይግባኣካ። ሰብለ፣ መርዓኺ፣ መርዓ ጓለይ፣ ግድን፣ ግድን ይሓልሞ እምበር። እንታይ ማለት ኢኻ? ጭራሽ ምራሽ ኢልካ ዘረባ። ኣቦኺ ዘርኣይ ከምዚኣ ክሓስቡ እንከለዉ ንጽቡቕኩም ምዃኑ ኣይትስሕትዮም ትኾኒ። ማማ፣ ልክዕ እንዲኹም ዘለኹም። ኣብዚ ሕጂ እዋን ኣነ ናይ መርዓ መደብ የብለይን። ዋይ፣ እዚኣስ ካብዛ ጉዳይ ንምህዳም ትገብርያ ዘለኺ ምኽንያት ፈሊጠያ ኣለኹ። ንስኻ ብዝመስለካ ክትርድኦ ትኽእል ኢኻ። ክትፈልጦ እውን ኣይትኽእልን ኢኻ። ንስኻ ኣነ ዲኻ? ከምኡ ኣይኮነን ሰብለ ጓለይ። ንስኺ ንስኺ ኢኺ፣ ኣነ ኣነ እየ፣ ኣቦኺ ኣቦኺ እዩ። ሕጂ ንብለኪ ዘለና ስምዕና፣ ማርያም ትስማዕኪ። ከላእ መብራት ከኣ፣ ንስኺ ንስኺ ኢኺ፣ ኣቦኺ ኣቦኺ እዮም፣ ኣነ ኣነ። እንታይ ከተሽርፍሉ ኢኺ? ጥቕልል ኣቢልኪ ሓደ ልቢ ኢና ዘይትብልያ። ሰብለ ጓለይ፣ ውላድኪ ሓቒፍና ክንስዕም ንደሊ ኣለና። ደሓን ባባ፣ ኣብ ግዜኡ ክትስዕሙ ኢኹም፣ ኣብ ግዜኡ ክትሓቑፉ ኢኹም። ሕጂ እዩ ግዜኡ ንብለኪ ኣለና ሰብለ ጓለይ። ነቦኺ ስምዒ። ባባ፣ ሙሉእ ባንድ ኣርባዕተ ደረፍቲ፣ ሓደ በዓል ጭራ ዋጣ ዘሎ ነጊረዮም ኣለኹ፣ ሓራይ ኢሎም። ገለ ዓይነት ገይሮም ከቃዛዙና እዮም። ክነኩዕ ማለት እዩ። ኣታ ንስኻ፣ ድኳ ጌርካ ንሰይካ ሸጠምጠም ትብል? ላዝም፣ ኣብ ሰርቪስ ሲስተር ሸጠምጠም ንምድሓርካ ቆርጠምጠም እዩ። ሰብለ፣ እዚ ሸጠምጠም ኣይኮነን። እንታይ ደኣ ወጠምጠም? ኖ፣ ኖ፣ ሰለጥለጥ። ዋ፣ ሰይ ዝወደይ። ዋ። ዘይጠቅም ሰብ ስንካ የለን እዩ። ብሩህ ከዓ ሰብ ኮይኑስ በዓል መዓልቲ ኮይኑ። ገርም እኮ እዩ። ሰብለ ሓፍተይ፣ ኣብ መርዓኺ ቬሎ ክሕዘልኪ። ኣሰይ እዛ ጓለይ፣ ኣነ ከዓ ኣብ መርዓኺ ቬሎ ክሕዘልኪ እየ። ዋይ፣ እስኺ ደኣ እሞ ሽዑ። እሄ። ክትኣርጊ እንዲኺ። ሕጂስ እንታይ ዘለዋ እዩ? ዓንዲፋታ እያ ዘላ። ኣይ፣ ዓንዳስ ዓንዳፋ ይበልካ። ትራቭል ሹተር፣ እስኺ ከ እንታይ ትብሊ? እዛ ጉዳይ ገና ክሳብ ሕጂ ተወደአትን? ፍቓድ ድዩ ክዛረብ ባባ? ቫቤ ነልቾ ጓለይ፣ ኮፍ በሊ። ንፈላልዮ። ሰብለ ክትምርዓው ኣለዋ ሓደ ነገር እዩ። ንወዲ ሓወ ንባባ ዘርኣይ ድማ ካልእ እዩ። ሕጂ ከ እንታይ ኢኺ ክትብሊ ደሊኺ? ፋሕ ብትን? ፋሕ ብትን ኣይኮነን፣ ስርዓት ነትሕዞ እየ ዝብል ዘለኹ። ከመይ? ባባ፣ እቶም እንዳ ግራፊክስ ደዊሎምለይ ጸኒሖም። እቲ ናይ ዕድመ ወረቐት ከመይ ንግበሮ? ኣብ ፖስታ ዝኣቱ ብወርቃዊ ሕብሪ ዝተጻሕፈ ወላ ከምዚ ናይ ልደት ሙዚቃ ገለ ዝገብር? ሚስተር ቢዚ፣ ቢዚ ዶ ኾንካ ሓቀይ? ቢዚ ይኮነ ናቲ ቢዝነስ እዩ ዝሓስብ ዘሎ። ብሩኽ ወደይ፣ ነገር ብጭርኡ ዘይኮነ ብርእሱ እዩ ዝትሓዝ። ማማ ቅሰኒ፣ ብጭርኡ ድዩ ብርእሱ ብኹሉ ክንሕዞ ኢና። ክምልኣልኩም ግዳ፣ እቲ ናይ ዕድመ ብዙሑ ክንደይ ክንገብሮ ባባ? እቲ ኣኽበርትኹም ኣበዋኹም ገለ ፍሉጥ እዩ ምሽ? ኣኽበርትኹም መን መን ኢና ክንኣቱ? መን ክኣቱ ደኣ ብሩኽ ወደይ? ቡዋ፣ ኣኽባሪኹም ብሩኽ ሰንጋል ጌርካ ክጸሓፍ እዩ ዘሎ። በይነይ ደሓን ዝኾነ ንዕኡ ንስኻ እንዲኻ ሰለጥለጥ ትብል ዘለኻ። ብሩኸይ፣ ብዛዕባ ቪድዮ፣ ቶርታ፣ መሸለሚ ዳስ ገለ ከኣ ኣይትረስዕ። ኣይረሳዕክዎን። ናይ በዓል ማማ ጥልፍን ናትና ባድላን ከማን ኣብ ግምት እትዮ ኣለኹ። ሕጂ ዋይ ወደይ፣ ብሩኽ ወደይ፣ ብርቱዕ፣ ብርቱዕ ጽምኢ ናይ ውራይ ጸኒሕዎ እዩ። ዳሕራይ እንታይ ሓቁ? ድሕሪ ደሃብ ጓለይ ኣብዚ ገዛ እንታይ ዶ ዳስ ተተኺሉ እዩ? እወ፣ ሸዓ ናይ ልበይ ዕልል ምስ በልኩ፣ ሕጂ ኸኣ ኣብዚኣ ደጊመ እያ። ዓሻቂ። ኣነ ገሪሙኒ ዘሎ፣ ብዛዕባ ነብስኹም ዲኹም ትሓስቡ ዘለኹም ወላስ ብዛዕባይ? ብዛዕባ ኩሉ። ባህጊ እዩ ዘዛርበና ዘሎ ሰብለ ጓለይ። ሓቅኺ ኣለኺ ማማየ። ሰብለ ሓፍተይ ክትምርዓው ኣለዋ። እዚ ድማ ናይ ገዛና ጥራይ ዘይኮነ፣ ናይ ኩሉ ፈታዊና ባህጊ እዩ። እሞ እንታይ ዶ ኢልና ኢና? እዋ፣ ክትሕተት ኣለዋ። ንሓታን ኢና ዘለና። ትሓትዋ ኣይኮንኩምን ዘለኹም። ኣምጺናልኪ ኢኹም ትብልዋ ዘለኹም። እንታይ ዳ ክንብላ? ዝሓጸኽዮ ሰብ ኣሎ ድዩ ኢላ ተትሕተት ኣይምሓሸን? ኣለኒ እንተበለትከ? ከተመርዕዋ እንዲኹም ትደልዩ ዘለኹም። ተመርዕዋ። ዋይ ሚሉ፣ ናይ ብሓቂ ትራብል ሹተር። እቲ ኣነ ዘምጻእክዎ ሃብታምን ሊቅን ከ ፋልሶ? ምርጫኣ ድዩ ኸ? እወ፣ ሃብትን ሊቅነትን ዶ ብሓደ ይርከብ? ከምዚ ከምኣ እየ ዝብል ዘለኹ ኣነ። እዚ ወዲ እዚ ክኽሰብ የብሉን። ኣለኺ ዶ ሰብለ ጓለይ? የለኹን ባባ። ኣበይ ደኣ ኸይድኪ? ጌሸ ጸኒሐ። እንቋዕ ደሓን መጻእኪ ክንውድእ። ባባ፣ ኣነ ነጊረካ ዓንተወይ፣ ኣይደልን እየ፣ ኣይደልን እየ፣ በቃ። ባ። ኦሆ! إن تكبر أبوك وأمك تكبر ይብል ነይሩ መስፍን ዓርከይ ብንየው መሓሮ። ሕጂ ኸኣ ተኽበርክና ኢና ነኽብረኪ። ክኸውን እዩ፣ ክኸውን እዩ። ዋማ ኣነ ኣይደልን እየ፣ በቃ ኣለኹ ኣይደልን እየ። ባ፣ እንታይ? ሆፋ! ሰብለ ሓፍተይ ኣይትብከይ። ከም ወለዲ መጠን ባህጎም እዮም ገሊጾም ዘለዉ። እዚ ኸኣ ሕማቕ ኣይኮነን። እወ እዛ ጓለይ፣ ስምዕያ ንሓፍትኺ። ባባ ስምዓኒ እሞ፣ ስለምንታይ ተገዲዳ ንኽትምርዖ ጸቕጢ ይግበረላ ኣሎ? ካብቲ ዝገርመኒ ጉዳይ ድማ ምስ ዘይትፈልጦ ሰብ ናይ ሓባር ዛንታ ዘይብልካስ ከመይ ጌርካ ኢኻ ሓዳር ክትምስርት? እዚ ብጣዕሚ እዩ ከቢድ። እንታይ ሽግር ኣለዎ ሚሉ ጓለይ? ሓዳር ምልምማድ እንዳኣሉ። ከመይ ዶ ኣዴኺ ቀደም በዓል ኣቦይ ጓልኩም ሃቡና ኢሎም ምስ ከድዎም፣ እቲ ፈለማ ኣዴኺ ክሳደይ ንኻራ ኢላ ቁጫ። ዳሕራይ ግን ሰንጋሌ፣ ሰንጋሌ፣ ሰንጋሌ ፍሻሌ፣ ሰንጋል ዝጠመታ፣ ማርያም ዝሃበታ ኢለን ኣዋልድ ዓድና ምስ ደረፋ፣ ሱብ ቢቶ መልሓሳ ዓጺፋ ሕራይ ኣዝበለት። ኦይ፣ እንታይ መጺእኒ መልሓሰይ ዝዓጸው? ሓቂ ተዛረቢ። ከምዚ ዝብሎ ዘሎ ዘይኮነስ፣ ኣቦይ ምስማዕ እንተ ኣቢኽኒ ክረግመኪ እየ ስለ ዝበለኒ መርገም ፈሪሐ ዝኣተኽዎ እዩ። ልሽተሽቶ ኣነ መርገም ፈሪሐ እየ ተመርዒኽኒ እምበር ንዓኻ። ሳላ ቅኑዕ ምርጫ ብሩኻት ወለድና ግን ሕማቕ ለይቲ ኣይሓደርናን። ግርም እባ ሕጂ ዛንታ ኮሓሒልካ ምትዕርራይ እምበር ትሕራይ ምስ በለትኒ ኣብ መገዲ ከም ገለ እንተሪኣትኒ ትልባ ህርግዲም ህርግዲም። ልክዕ ከምዛ ተፈይቶ ናይ ኣዴታትና እያ ትሕቆን ነይራ። ኣነሲ ብሰንክኻ ልበይ ትርግዲም ትርግዲም ኢላ። ህርግዲም ዲም ወላ ትብል ነይራ። ዳሕራይ ከኣ ምስ ተመርዓና ዝኾነ ነገር ዕንቅፍ ከቢድዋ ሰንጋል፣ ዕንቅፍ ከቢድዋ ሰንጋል። ኣብኡ ተበጺሕናስ ንስኻ ኸ ንዓይ ክትርኢ ክትብል ዶ ምስ ዓንዲ ኣይተጋጨኻን? ሲ ሲ ሲ ጓል ደብረ ቅጭን ከመይ ዝበልኪ ምህነን ዲኺ ነይርኪ? ባባ፣ ኣብዚ ሕጂ እዋን በቲ ንስኹም ትኸድሉ ዝነበርኩም መንገዲ ኣይከየድን እዩ። ክርቢት ጽንግሊል ሲኣይ ክንዲ ተብስል ተቃጽል፣ ንስኺ ድማ ክንዲ ትሕግዝናስ ትጽይቒ። ሰብለ ክትውስን እንተ ደኣ ኮይና፣ ምስ መን ክትውስን ከም ዘለዋ ዕድል ይወሃባ። ኣታ ሓፍተይ፣ ኣነ ምስ ዝውስኖ የብለይን። ኣይ፣ ኣይ፣ ልቺ ጓለይ፣ ዕድል ይወሃባ ኢልኪ፣ ትምህርቲ ከም ዝተኾይኑ ይትረፈና። ባባ፣ ንምንታይ ስሪኺ ብርእስኺ ውፅእ ኣትብለኒ? ኣነ ኣይደልን በቃ ኣለኹ፣ ኣይደልን እየ፣ በቃ። ዋ። ኣይስኢልካ። መዋእልካ ዶ ወዲያ ኣፍልጠማ ካብ ዓራት ደቀሲ። ሰብሊኖ፣ ቁሩብ ባሰቆኪ። ስጋ ካበይ? ብበዓል ምጽላል መሓዙትኪ ከይትቐንኢ ኢኺ። ትማል ትማል ኣብ መርዐን መሓዛ ኮንኪ ዝወዓልክለን ክልተ ሰለስተ ቆልዑ ወሊደን ኣለዋ። እታ ንሻላ 20 ውለዳ። ናይ ነብስኻ ኣይትገብር። 9 ወርሒ ኣብ ከብድኺ፣ 3 ዓመት ኣብ ዝባንኪ፣ 40 ዓመት ኣብ ሕቑፍኺ ጌርካያ ዘለኻ። እንታይ? ንስኻ ሪሞት ኢኻ ከማን። ተኸኢልካ ሓዳርካ ፈሊኻ ነታ ዝወለድካላ ኣኪብካ ውላድካ የዕቢ። ካብኡ ዝተረፈ ንዓኻ የዕቢ የብሉ፣ ውላድካ ከዕቢ እዩ። ኣይተሸግሮም እዞም ገዛ። ንዓይ ከምኡ ትብልኒ ኢኺ ሕራይ? ብዛዕባ ኣደ ጓለይ እናፈለጥኩ ከለኹ ከመይ እስኪ ተገምጢልኪ ትሓትኒ? እንታይ ይፈልጥ ኣለኒ? ንስኺ ዶ ኮንክን ጓላ ገዲፋ ሃጽ ኢላ ምስ ሽወደን ከም ትኸይድ? ኣነ? ንስኺ ወ? ኣነስ ኣይደፋፋእኳን መዓረይ። ኣቦኣ ዘይቅበለን እንተኾይኑ ምስ ዘመድ ክገድፋ ኢላትኒ። ኣነ ኸኣ ናይ ስጋ ወዲ ንጓልካ ኣኪበልካ። ንስኺ ወ? ሃላይ። እዛ ዳዋ ተምጽኦ ኣለዋ። ኣብዚ ገዛ ተናዒቐ ዶ ሓቀይ? ከመይ ከመይ ዝኸውን ዘሎ ነገራት እዩ? ሰብለ ጓለይ፣ ናይ መወዳእታ ሓንቲ ሕቶ ክሓተኪ እየ። ቃለይ ተዕብርዮ ዶ ተኽብርዮ? እሞ ኣይደልን በቃ ሎሚ ባባ ኣይደልን እየ። ባባ ተመኻኺርና ዶ ይመለሳ? ከምኡ ሓሪምክዮም? እወ። ሕራይ ኪዳ በላ፣ ሰናይ እዮም ክብሉ። ሰብለ ሓፍተይ፣ ኣነ ንስኺ ብጸቕጢ ክትምርዓዊ ይደልይኒ፣ ግን ምስ እገለ እየ ዝውድእ ኢልኪ ኣይትነግርዮ። ምስ መን እየ እሞ ክውድእ? ምስ ማማ። ንሱ ንሓዳር ዝኾን ሰብ ኣይኮነን። ጠማዕ እዩ። ክጥምዕ። ካብ ባባ ጥምዕ? ካብ ባባስ ንሱ ሓይሽ። ግን ምሽ ኣለኪ ኣብ ሰሙን ክልተ ሰለስተ ሳዕ ጥራይ ፒሳ ዘብልዕ። ካብ ላዕሊ ከይደሊኺ። ድሓር ከኣ ሰብሊ መግቢ እኮ መለሳ ደሊ። ሓራይ ደሓን ንሱ ዝደልየ ምኾነ። ናይ ኮንትራት ታክስ መታን ከይከፍል ብእግሪ ንኸይድ ይብለኪ። ኢሂ ታክስ ዘይንወስድ ተበልክዮ፣ ንፋስ ክንወስድ፣ ንፋስ፣ ንፋስ ገለ ዝብል። ኣቲ ስኻ ሓደ ንፉስ እዩ። ንፉስ፣ ንፉስ። መልክዑ ጽቡቕ፣ ጠባይ ሽኮሪና እንዲስከ። ግደፍና በጃኺ፣ መልክዑ ደሞ ሓጺቦ ሰትየ። ሓራይ ናትስ ደሓን። ተስፋማርያም ከ? ገደደ! ንሱ ኸኣ መምህር ናይ ስነ ምግባር እዩ። ብዛዕባ ነውርን ዘይነውርን ከስተምህር፣ ኣቲ ጦቕ ዶ ትፈልጢ? ጦቕ ከቢድ ጦቕ። እቲ ደገ እዩ ዝቕመጥ። ሃፍታም እዩ ዝበልክዮ ሃፍታም ከ? ሃብትሽ! ሃብትሽ ሓራስና? ንሱ ኸኣ ንሓዳር ልክዕ ከም ዊኪፔድያ እዩ ዝሓስብ። እስከ፣ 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 ከመይ ማለት? ዓመት ዓመት መጺኡ ቆልዓ ክሕቑፈኪ ይሓስብ። ንስኺ ከኣ ትጭጭሒ ኣሎ። ሃየ። ካብኡ ሓንቲ ፊያት ኡኖ መኪና ገዛእልኪ። ፊያት ኡኖ ደኣ ንምንታይ? ንተጫወቲ ትምህርቲ ተመላልስላ። ኣይወስደክን ድዩ ንደገ? ክርከስ ኣብኡ ሓዳር ኣሎ። ተተፈዲሑ ከኣ ባንጃ ክንድርበያ። እሞ ሕጂ እንታይ ኢና ክንገብር? እዞም ገዛ እኮ ጽበዩና እዮም ዘለዉ። ውይ መዓሪተይ፣ ኣነ ኸኣ ክትተሃደን ዘምጻእክኒ መሲሉኒ። ክተርግጽ እንዲኺ ትሓስቢ ዘለኺ። ኣደይ መርገጽ። ኣደይ መቕበጽ። እሞ ሕጂ ብዛዕባ እዚ ዝበሃል ዘሎ ወዲ ኩነታት ዘይንፈልጥ። እዎ፣ ክተሕምሙ ዲኹም ደሊኹም? ኣንታ ኣነ ኣይደልን እየ፣ ኣይደልን እየ በቃ። ሂቲ፣ እንታይ ደኣ በለትኪ? ነዚኣ ብምንም ተኣምር ከነረድኣ ኣይንኽእልን ኢና። ኣብ ልባ ዝሓዘቶ ሰብ ደኣ ከይህልዋ? ኣብ ልባ? እዚ ኣብ ልባ ኣትዩ ዘሎ ንመን ኣፍቂዱ እዩ ኣብኡ ኣትዩ ዘሎ? ቦርኮ። ባዕሉ እዩ ከይዳቶ። ኣታ ባባ፣ ኣብ ሰማይ ዘሎ ደበና? ብርግጽ ሚሊ ጓለይ ኣብ ሰማይ ድዩ ዘሎ ኣብ ልባ? ኣብ ወላ ሓደ። ሓቂ ክነግረካ ዶ ባባ? ሰብለ ሓፍተይ ናይ መርዓ ዝበሃል መደብ የብላን። ትሩፍ እየ። በርሚል ተባያ እዛ ቆልዓ። ኣቲ እንታይ ደኣ ኢሉና ንገብሮ ሕጂ? ኣንቲ ንስኺ ከተስምዕያ ኣይትኽእልን፣ ኣደ እንድያ ተስምዕ። እዋይ ተውሳኺትለይ። ካብ ጸባ ዘይተረኽበስ ካብ ማይ ጨባ። ንዓኻ ደይ ሰማዕትካስ ንዓይ ክትሰምዓኒ? ኣቺደንተ፣ ቁልፈይ እባ ኣፍትሓትኒ። ባባ፣ ቅሰን፣ ቅሰን፣ ቅሰን። ሓደ ሓደ ናይ ረኺበ ጸኒሐ። ኣርባዕተ ገብታ ፍርቂ ሰዓት ጠረግ ጠረግ። ኣብ ፍርቂ ሰዓት? ዋ! ሰለስተ ደቂ ገዛውትና ሰብ ጻዕዳ ማርቴዲስ ከ። ፉል ነዳዲ ጥራሕ ግበረልና እምበር ምሳኻ ንውዕልና ኢሎሞ። ፍርቂ መዓልቲ? ዋ፣ ማርያም መሻክንያታ ባባ፣ ክትሕጎስካ ሃሞ በለኒ። እቲ በዓል ሊሞዚን ፍርቂ ዋጋ ክጎድለልካ ኢሉ። ፍርቂ ዋጋ፣ ፍርቂ መዓልቲ፣ ፍርቂ ሰዓት እናበልካ ተኸኽ ኣይተብለኒ። ፍርቂ ስሚ ሰቲኻ ጋዕ በላ ጣም። ባባ፣ ኢኻ ትኸውን ዶ ኢለኻ? ስሚ ዶ ፍርቂ ብኪሎ ዝበሃል ኣሎ? ካልኣይ ከኣ ብብልቃጥ ዘይኮነ። ብብልቃጥ ድዩ ዝብሎ ሰቲኻ ጋዕ በላ። ካልኣይ ኣኽልን ባዕለይ። እውይ፣ ዘርኣይ እንዲ ደኣ ደዊሉቲ። እታ ዘላ እንዶ ንገሮ። እንታይ እሞ ክብሎ? ትምህርተይ ክቕጽል እየ ኢላ ትበልካዮ ግን። እንታይ ኢኺ? ትምህርቲ ደኣ መባልዕታ ክንዲ ኮነ ፈልጥ እንዲ። እሞ ሕጹይ ኣለኒ ኢላ ትበልካዮ ግን። ኣንተ ልቢ ይብልክ እንዲኺ። ዘርኣይ ዓርከይ ዘይፈልጦ ሕጸሲ ኣበይ እዩ ተገይሩ? ዋ፣ እሞ ባዕልኻ ትፈልጥ። ከምታ ባዕልኻ ዝኣተኻያ ባዕልኻ ዕጸዋ። ኣይ፣ ኣይ! እልል ትብሊ ነይርክሲ ኣብዚኣ በጺሕኪ ከተግድዕኒ። ዋ! ኣንተ ሕጂ ኸ ደውሉ። ሓዊጹና እኮ ዝወዲ። ዘይትቕበሎ ግዳ። ተቐቢሎሞ እንታይ እየ ዝብሎ? እንታይ ክብሎ? እታ ቆልዓ ኣብ ሓሳበይን ልበይን የለን ኢላሃና በሎ። እታ ቆልዓ። ሃሎ ዘርኣይ፣ እቲ ሓሳባ ዋይ፣ ኮነ እታ ቆልዓ፣ እታ ቆልዓ ኣብ ሓሳበይ፣ ኣብ ሓሳበይ ልበይ፣ ልበይ ኣይነበረን ኢላሃና። ኣይነበረትን ኢላሃና። ሃሎ፣ እቲ ወዲ ኢላትና እታ ቆልዓ ኣብ ሓሳባ። ወዲ ሓዉ? ሓደ ጉደኛ ላድሮ መጠፋፍኢ ኮይኑ ጸኒሑ ይብሉኺ። ከመይ? ኢሎምኺ ንመርዓ ይሸባሸብ ኣሎ ምስ ተሰምዐ፣ ዝወለደለን ክልተ ኣንስቲ ክልተ ቆልዑ ሒዘን ኣብቲ ገዛ ጠበቕ ኢለን ግዲ። እውይ! በስመ ኣብ ወወልድ ወመንፈስ ቅዱስ። እንታይ እዩ እውይ ክትብልሉ ኢኺ እስኺ ደኣ? ተጸሊኡ ኸኣ ዘርኣይ እውይ ይበለሉ እምበሪ። ግራሴ ዲዮ፣ እዛ ቅጭን ጓለይ እንቋዕ ኣይተለከመት። ይገርመኩ እኮ እዩ። ሎም መዓልቲ ኸኣ ብጥዑይ እየ ቀምቂመዮ። ናብ ሕልነት ገጽና ኢና ኢለ። ብመሰረት ሕጊ ዕዮ ኤርትራ፣ ኣብ መንጎ ኣስራሕን ሰራሕተኛን ውዕል መድሕን ምስ ዝህሉ፣ ኣብ ስራሕ ንዘጋጥም ሓደጋ ይኹን ባህርያዊ ሕማም፣ ነባርን ግዝያውን ስንክልና ብዝምልከት ንዘድሊ ወጻኢታት ንምኽፋል ምሉእ ውሕስነት ይህብ። ኣይገርመክን? ኣቲ መሓዛይ፣ ክልቴና ኸይድና እሞ ዘይንምዝገብ። ኣቲ ሳራ ሓፍተይ እንዳፈለጥኪ፣ ኣነ ደኣ ካበይ ኣምጺኤ ክኸፍሎ? እንታይ ጸገም ኣለዎ? ክንደይ ምዃኑ ደዊልና ዘይነጠያየቕ። ኣብ ስፒከር ግበርያ፣ ክልቴና ብሓንሳብ ክንሰምዕ ምእንቲ። ሕራይ። ሄሎ ኢንሹራንስ። ሄሎ ሰላም፣ ከመይ ውዒልኪ? ሰላም፣ ከመይ ውዒልኪ? እንታይ ክሕግዘኪ? ናይ ህይወት መድሕን ክንኣቱ ደሊና፣ ክንደይ ምዃኑ ዋጋ ክትሕብርና ትኽእሊ? ኦኬ፣ ሓንሳብ ክሓልፈኪ። ሕራይ ኣብ መስመር ዘለኺ፣ ህይወት መድሕን ናይ ሓደ ኣላይ ስድራ ብዝኾነ ይኹን ምኽንያት ካብዛ ዓለም ብሞት ምስ ዝፍለ፣ ወይ ድማ ከም በዓል መንሽሮ፣ ወቕዒ ልብን ዑረት ዓይንን ምስ ዘጋጥሞ፣ ተኣለይቲ ስድራ ናይ ገንዘባዊ ሓገዝ ዝረኽብሉ ውሑስ ዝኾነ መንገዲ እዩ። ኣብ ርእሲ እዚ እውን ናይ ቀብሪ ወጻኢታት ትኸፍል። ሓደ ዓሚል መዓልታዊ ካብ 89 ሰናቲም ክሳብ 3 ናቕፋን 50 ሳንቲም ብምኽፋል፣ ኣብ መንጎ ሞት ወይ እዞም ዝጠቐስኩልኪ ሕማማት ምስ ዘጋጥሞ፣ ብዝኣተዎ ውዕል መሰረት ምሉእ ካሕሳ የውህብ። ማማ፣ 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 ዋጋ ሓንቲ ሌካ ሌካ ማለት እኮ እዩ። ብራቮ እዛ ጓለይ። ኣይገርመክን?